ሰላም ዝኸበርኩም ተኸታተልቲ ቤን ቲቪ፣ ንሶሉስ 10 መስከረም ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ግዝያዊ ምምሕዳር ምሻምን ምብራርን ሰበ ስልጣን ደው ከብል ኣለዎ ክብል ጀነራል ታደሰ ወረደ ገሊጹ። ፕሬዚደንት ኢሳያስ ኣፈወርቂ ምብጻሕ ስርሑ ዛዚሙ ናብ ሃገሩ ተመሊሱ። ኣብ ጀርመን ስደተኛ ብኻራ ሰለስተ ሰባት ድሕሪ ምቕታሉ ዶባት ብጽኑዕ ክትቆጻጸር ወሲና። እስራኤል ኣብ ደቡባዊ ቃዛ ብዝፈጸመቶ መጥቃዕታት 40 ፊልስጤማውያን ተቐቲሎም። ዝኸበርኩም ተኸታተልቲ፣ እዝን ካልእን ዝድህስስ መደባት ሒዘልኩም መፂአ ኣለኹ። ክሳብ መወዳእታ ምሳይ ክትጸንሑ እንዳሓተትኩ፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ፣ ላይክ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ግዝያዊ ምምሕዳር ምሻምን ምብራር ሰበ ስልጣን ደው ክብል ኣለዎ ክብል ጀነራል ታደሰ ወረደ ገሊጹ። ሓላፊ ጸጥታ ክልል ትግራይ ብኣቶ ጌታቸው ረዳ ዝምራሕ ግዝያዊ ምምሕዳር ዝገብሮ ዘሎ ምሻምን ምስንባት ሰበ ስልጣንን ደው ክብል ተሓቲቱ። ጀነራል ታደሰ ወረደ ትማሊ ኣብ ዝሃቦ ጋዜጣዊ መብርሂ፣ እቲ ኣብ መንጎ ክልተ ክፋላት ህወሓት ተፈጢሩ ዘሎ ምግማዕ ፖለቲካዊ ፍታሕ ጥራይ ክናደየሉ ከም ዘለዎ ተዛሪቡ። ኣብ ናይ መንግስቲ ሓላፍነት ዘለዉ ነቲ ናይ መንግስቲ ስልጣን ተጠቂሞም ንገሊኡ ብምውራድ ሓድሽ ምደባታት ምግባር ይረአ ከም ዘሎ ገሊጹ። እቲ ምውራድ ይኹን ምድያብ ነቲ ምምሕዳር ንምቕያር ዘሎ ድሌት ብምሉኡ ደው ክብል እዩ እቲ ንሓቶ ዘለና ኢሉ። ጀነራል ታደሰ ንባዕሉ ምክትል ፕሬዚደንት ግዝያዊ ምምሕዳር ኮይኑ የገልግል ምህላው ይፍለጥ። ከም ሓደ ናይ ጸጥታ ሓይሊ መጠን እቲ ከምዚ ዓይነት ነገር ነቲ ሕጂ ዘሎ ፖለቲካዊ ናብ ሰማይ ያርይዎ ኣሎ። እናኸደ ይትኮስ እዩ ዘሎ፣ ገንፊሉ ዝፈስስ ዘሎ ዓይነት ቅልውላው ናይቲ ፖለቲካ እዩ ዘሎ ክብል እቲ ጀነራል ኣጠንቂቑ። ብወገን ዶክተር ደብረጽዮን ገብረ ሚካኤል ዘሎ ወገን 50+1 ብጽሒት ግዝያዊ ምምሕዳር ናይ ህወሓት እዩ ብምባል ስልጣን ንምሓዝ ዘለዎ ሃቀናውን ኣካል ናይቲ ወጥሪ ምዃኑ ተዛሪቡ። ብክልቲኡ ወገናት ዝውሰዱ ዘለዉ መንግስታዊ ምትዕራይ ዘሎ ድሌት ይኹን በቲ ካልእ ገጽ ዝውሰዱ ዘለዉ ምምሕዳራዊ ስጉምትታት ሙሉእ ብሙሉእ ጠጠው ክብል ጀነራል ታደሰ ጸዊዑ ኣሎ። ብዘይካዚ ኣብቲ ክልል ኣቐዲሙ ዝወጸ ትእዛዝ እገዳ ናይ ተቓውሞ ይኹን ደገፍ ሰላማዊ ሰልፍታት ኣብ ቦትኡ ከም ዘሎ ነቲ ሓላፊ ጸጥታ ደጊሙ ኣፍሊጡ ኣሎ። ኣብዚ ቀረባ እዋን ኣብ መንጎ ጌታቸውን ደብረጽዮን ክካየድ ዝጸንሐ ፖለቲካዊ ጎስጓስ ዝመስል ኣኼባታት መቐጸልታ ናይቲ ተፈጢሩ ዘሎ ፖለቲካዊ ምትፍናን ምዃኑ ክግለጽ ጸኒሑ እዩ። ብዶክተር ደብረጽዮን ዝምራሕ ክፋል ህወሓት ብቦርድ መረጻ ኢትዮጵያ ሕጋዊ ኣፍልጦ ዝተነፈጎ መበል 14 ጉባኤ ምክያዱ በቲ ኣቦ ወንበር ህወሓት ዝኾነ ጌታቸው ረዳ ዝምራሕ ጉጅለ ተቓውሞ ገጢሞ እዩ። እቲ ጉባኤ ነቲ ተቓዋሚ ወገን ብምንጻግ ሓድሽ ምክትል ኣቦ ወንበር ዝርከቦም ሓደስቲ መራሕቲ ከም ዝመረጸ ይዝከር። እቲ ወጥሪ ናብ ጎንጺ ከየምርሕ ኣብቲ ክልል ካብቲ ክልል ወጻኢ ዘለዉ መሻርኽቲ ኣካላት ዓቢ ሻቕሎት ፈጢሩ ኣሎ። ነቲ 2 ዓመት ዝቐጸለ ደማዊ ኲናት ትግራይ ዘብቅዕ ስምምዕ ምቁራጽ ተጻብኦታት ክግበር ዓቢ ኣበርክቶ ዝነበሮ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ብዛዕባ ተግባራውነት እቲ ስምምዕ ንምግምጋም ጽባሕ ናብ ኢትዮጵያ ክኣቱ ምዃኑ ተፈሊጡ ኣሎ። ፕሬዚደንት ኢሳያስ ኣፈወርቂ ምብጻሕ ስርሑ ዛዚሙ ናብ ሃገሩ ተመሊሱ። ፕሬዚደንት ኢሳያስ ኣፈወርቂ ኣብ ህዝባዊት ሪፖብሊክ ቻይና ናይ ስራሕ ዑደት ብምዝዛም ትማሊ ምሸት ሰዓት 1 ናብ ሃገሩ ተመሊሱ። ብዕድመ ፕሬዚደንት ሺ ጂንፒንግ ፕሬዚደንት ኢሳያስ ኣፈወርቂ ኣብቲ ካብ 4 ክሳብ 6 መስከረም ኣብ ቤጂንግ ዝተኻየደ ታሽዓይ መድረኽ ምትሕብባር ቻይናን ኣፍሪቃን ንምስታፍ ብ31 ነሓሰ ናብ ቻይና ተበጊሱ። ኣብ ጎኒ እቲ ዋዕላ ፕሬዚደንት ኢሳያስ ኣፈወርቂ ምስ ፕሬዚደንት ሺ ጂንፒንግ ቀዳማይ ሚኒስትር ሊ ቺያንግን ሰፊሕ ዘተ ኣካይዱ። ኣብ ምድልዳል ክልተኣዊ ዝምድናን ካልኦት ንክልቲኡ ረብሓ ዘለዎም ጉዳያትን ኣተኪሩ ተዘራሪቡ። ፕሬዚደንት ኢሳያስ ምስ ፕሬዚደንት ሪፖብሊክ ደቡብ ሱዳን ሳልቫ ኪር ማያርዲትን ፕሬዚደንት ሉላዊ ቤት ምኽሪ ሱዳን ጀነራል ዓብደልፈታሕ ኣልቡርሃንን ተመሳሳሊ ኣኼባታት ኣካይዱ ተዘራሪቡ እዩ። ኣብቲ ፕሬዚደንታዊ ልኡኽ ሚኒስትር ዑስማን ሳልሕ ሚኒስትር ጉዳያት ወጻኢ ሃገራት ዝሓቖፈ እንኮላይ ነይሩ። ኣብ ጀርመን ስደተኛ ብኻራ ሰለስተ ሰባት ድሕሪ ምቕታሉ ዶባት ብጽኑዕ ክትቆጻጸር ወሲና። ጀርመን ኣብ ነሓሰ ኣብ ከተማ ሶሊንገን ሰለስተ ሰባት ብመጥቃዕቲ ካራ ድሕሪ ምቕታሎም ምቁጽጻር ዶባት ከተጥብቖ ምዃና ተፈሊጡ። መንግስቲ ድሕሪ እቲ ብኻራ ዝተፈጸመ መጥቃዕቲ ኣብ ጉዳይ ኢሚግሬሽን ዝያዳ ተሪር ስጉምቲ ክወስድ ጸቕጢ ከም ዝበዝሖ ይግለጽ። ነቲ ቅትለት ዝፈጸመ ጥርጡር ዜጋ ሶርያ ኮይኑ፣ ዕቑባ ንምርካብ ዘቕረቦ ሕቶ ውዱቕ ብምዃኑ ዕድል ምስጓግ ይጽበዩ ነይሩ። እቲ መጥቃዕቲ ብጉጅለ እስላማዊ መንግስቲ ከም ዝተፈጸመ እዩ ክግለጽ ጸኒሑ። እዚ ካብ 16 መስከረም ዝጅምር ከም መበገሲ ንሽዱሽተ ኣዋርሕ ዝጸንሕ ሓድሽ ቁጽጽር ጸረ ስደተኛታት ዝኾነ ሰልፊ ኣማራጺ ንጀርመን ኣልተርናቲቭ ፎር ጀርመኒ AfD ኣብ ከባብያዊ መረጻታት ዓቢ ዓወት ካብ ዘመዝግብ ድሕሪ ሒደት መዓልታት እዩ ተኣዊጁ። ሚኒስትር ውሽጣዊ ጉዳያት ጀርመን ናንሲ ፋይዘር መንግስቲ ኣንጻር ዘይስሩዕ ስደት ተሪር ስጉምቲ ይወስድ ከም ዘሎ ብምጥቃስ፣ እቲ ጥቡቕ ምጽራይ ድማ እስላማዊ ኣኽራርነትን ስግረ ዶባዊ ገበናትን ከም ዝጎድል ገሊጻ። ህዝቢ ሃገርና ካብዚ ስግኣት ንምክልኻል ዝከኣለና ኩሉ ንገብር ኣለና ክትብል ወሲኻ ገሊጻ። ጀርመን ድሮ ምስ ፖላንድ፣ ቼክ ሪፐብሊክ፣ ስዊዘርላንድን ኦስትርያን ኣብ ዘዋስኗ ምብራቓውን ዶባውን ዶባታ ቁጽጽር ጀሚራ ኣላ። ብቐንዱ ድማ ኣብ ጽርግያታትን ባቡራትን ፈተሻ ተካይድ ኣላ። ኣብ ኩለን ነቑጣታት ዶብ እውን ተመሳሳሊ ስጉምትታት ከተተኣታቱ እያ። ይኹን እምበር ነቐፍቲ እቲ ስጉምቲ ካብ ጉዳይ ጸጥታ ንላዕሊ ኣብ ፖለቲካ ዝምስረት ምዃኑ ይገልጹ። ሰልፊ ኣማራጺ ጀርመን AfD ኣብ ዞባዊ መረጻታት ምብራቕ ብዘርኣዮ ኣፈጻጽማ ቀንዲ ሰልፍታት ጀርመን ተሳዒረን እየን። እዚ ኸኣ ሓደ ሕሉፍ የመናዊ ሰልፊ ድሕሪ ዘመነ ናዚ ንፈለማ እዋን ኣብ መረጻ ዕብለላ ዘርኣየሉ ኮይኑ ኣሎ። ኣመሓዳሪ ሰልፊ SPDን ካልኦት ቀንዲ ውድባትን እቲ ውጽኢት መረጻ ኣብ ጉዳይ ስደተኛታት ዶባትን ዝያዳ ተሪር መርገጺ ክሕዙ ከም ዘለዎም ካብ መረጽቲ ዝሓለፈ መልእኽቲ ከም ዘርኢ ይኣምኑ። ኣብ ዝሓለፈ ዓመታት ነታ ሃገር ዝመርሑ መንግስታት ብተዛማዲ ብዝሒ ዘለዎም ሓተትቲ ዑቕባ ኣብ ሃገር ክጸንሑ ፈቒዶም እዮም። ሚኒስትር ውሽጣዊ ጉዳያት ኣውስትራልያ ገርሃርድ ጋርነር ግን ብሶኒ ንጋዜጣ ቢልድ ኣብ ዝሃቦ መግለጺ፣ ሃገሩ ዝኾነ ብጀርመን ዝተነጽገ ስደተኛ ከም ዘይትወስድ ኣፍሊጡ ኣሎ። ድሕሪ እቲ ኣብ ሶሊንገን ብኻራ ዝተፈጸመ መጥቃዕቲ፣ መንግስቲ ቻንስለር ኦላፍ ሾልዝ ኣብ ጉዳይ ስደተኛታት ጽዑቕ ስጉምትታት ከም ዝወሰደ ኣፍሊጡ። ንሳቶም ድማ ምስጓግ ዘጋጠሞም ሓተትቲ ዑቕባ ንጥቕምታት ንኽስእኑ ከምኡውን ንዝተፈርዱ ገበነኛታት ኣፍጋኒስታን ናብ ዓዶም ምምላስ ክጅምር ዘኽእሉ ሕግታት ምቕያር የጠቓልሉ። እስራኤል ኣብ ደቡባዊ ቃዛ ብዝፈጸመቶ መጥቃዕታት 40 ፊልስጤማውያን ተቐቲሎም። እስራኤል ኣብ ደቡባዊ ቃዛ ኣብ ሰብኣዊ ዞባ ብዝፈጸመቶ መጥቃዕታት ብውሕዱ 40 ሰባት ከም ዝተቐተሉን ብዙሓት ከም ዝተጎድኡን ብሓማስ ዝምራሕ በዓል ስልጣን ሲቪላዊ ምክልኻል ኣፍሊጡ። ሰራዊት እስራኤል ነፈርቲ ኲናት እቲ ሰራዊት ኣብ ካን ዩኒስ ንማእከል ስርሒታት ሓማስ ከም ዝደብደባ ብምሕባር፣ ኣብ ሰላማውያን ሰባት ጉድኣት ከይወርድ ናይ ምክልኻል ስርሓት ተሰሪሑ ክብል ገሊጹ። ነበርቲ እቲ ከባቢ ሰለስተ መጥቃዕታት እስራኤል ነቲ ኣብ ከተማ ካን ዩኒስ ንኣንፈት ምዕራብ ዝርከብ ሰብኣዊ ዞባ ኣልማዋሲ ንዝርከብ መጽለሊ ተመዛበልቲ ዒላማ ከም ዝገበሩን ገዚፍ ጎዳጉዲ ከም ዝፈጠረን ገሊጾም። ዳይሬክተር ስርሒታት በዓል መዚ ሲቪላዊ ምክልኻል ፍልስጤም በዚ መጥቃዕቲ 40 ሰባት ተቐቲሎም፣ ልዕሊ 60 ተጎዲኦም፣ ብዙሓት ድማ ኣብ ትሕቲ ፍርስራስ ተደብዮም ብምባል ገሊጹ። ኣብቲ መጥቃዕቲ ዝተፈጸሙሉ ከባቢ ዝነብር ገባሪ ሰናይ ኻልድ መሓመድ፣ ንሱን ካልኦት ወለንተኛታት ንምሕጋዝ ተጓይዮም ከም ዝኸዱን ብመጠን እቲ ዝወረደ መዓት ከም ዝሰንበዱን ገሊጹ። መሓመድ እቶም መጥቃዕታት 7 ሜትሮ ዕምቆት ዘለዎም ሰለስተ ዓበይቲ ሃጓፋት ፈጢሮም፣ ልዕሊ 20 ተመዛበልቲ ዘጽለሉሎም ቴንዳታት ድማ ተደብዮም ኣለዉ ኢሉ። ወሃቢ ቃል ሰራዊት ምክልኻል እስራኤል፣ እቲ ሰራዊት ኣብቲ ሰብኣዊ ዞባ ዝኾነን ካን ዩኒስ ይንቀሳቐሱ ኣብ ልዕሊ ዝነበሩ ኣሸበርቲ ሓማስ መጥቃዕቲ ብምፍጻም፣ ቅድሚ እቶም መጥቃዕትታት ድማ ኣብ ሲቪላት ጉድኣት ከይወርድ ስጉምታት ተወሲዶም እዮም ክብል መብርሂ ሂቡ ኣሎ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።